ክላ እንደላ ኮፍ ኩላ። ከዚ ማዕረ ኢና ተጸፊዕና ንኽልተ ተጸፊዕና። ወዛ ደርሆ፣ ታተ ትኹንዳ? ጸብሒ። ዋ፣ ጸብሒ ትኾንካ? ካብዚ ትጸብሒ ኸለ? ታሙ ደ? ዋታ እንጀራ ዝጀመረ እንትፈይ ይበሃል። What's up? ሰላም፣ ሰላም። ንኣማን ዩቲዩብ ቻናል ተኸታተልቲ ዝኾንኩም ከመይ እኒኹም? ዳሕና ድኹም? ያው፣ ኣሕና ዳሕና ኢና ፋሚሊ። ንስኹም ለ ኣብ ዘለኹሞ ሰላምኩም ብዝሕዝሕ ይበለለይ ፋሚሊ። ያው፣ ሎማዓንቲ ከምዚ ትፈልጥዎ፣ ለኣማን ፕራንክ ገብረ መፀ ፋሚሊ። ያው፣ ከዚ እርግጠኛ ተመሲጥኩም ገለ ኢኹም ትርኢ ኣለኹማ። ነፂ ተኾይና ገለ ኢልኩም። ግን ሙዴ ካብ ከዚ ሃምዚ እዩ ክኾን ፋሚሊ። በቃ፣ ሃምዚ እዩ ክኾን። ያው፣ ሙሉእ ፅንሑ ከርእየኩም። What's up? ያ ፋሚልያንስ። ከመይ ሪኢኹም እዛ ጉዳይ? ያው ረእይዎ ንኣማነይ ስረ እዩ። ብጣዕሚ እዩ ገፊሕኒ እኒኦ ፋሚሊ። ያው ሎማዓንቲ ለኣማን ኢና ፕራንክ ንገብሮ ፋሚሊ። እንታይ እዩ እዚ ፕራንክ? ሃምዚ ኢለ እኒኦኹ ያው ትግምቱ ኢኹም። ማለት ተይረእኹምዎ ክስካዕ መጨረሻ እዚ ፕራንክስ በቃ ከዚ ትስሕቁ ኣለኹም ትኾኑ ኢኹም። ያው ክስካዕ መጨረሻ ተሪእኹሞ እዚ ቪድዮ በተለይ በቃ መፈንተት ኢና ሎማዓንቲ ማርያምን ብጣዕሚ ዝገርም ፕራንክ እየ ክገብሮ ሎማዓንቲ። ጠፋእ እዩ ክኾን ወዲ። ብቻ ክስካዕ መጨረሻ ግን ተኸታተልዎ ኢኹም። በቃ እዚኣ ትሓልፈኩም የብላይ በቃ። ዝገርም ዓይነት ፕራንክ እዩ ክኾን ፋሚሊ። ያው ኣማኔታ እዩ ክብለና። ክስካዕ መጨረሻ ብሓደ ኮይና ንሪኦ ኢና። ያው ኣብኣ ፅንሑ ኢኹም ፋሚሊ። ክሳዕ እዛ ቪድዮ መጨረሻ ለ ተኸታተልዎ ኢኹም። ብቻ ፅንሑ ዝኾነ ነገር ለኒ ኣኸሪእኩም እየ ፋሚሊ። ያው ፖፖ ዕዳጋ ከይደ እየ ገዚአ እያ መፀ። ከዚ ፋሚሊ ያው ትረአ ኣላ እያ ፅሪት እያ። እንታይ እዩ ሓስዮ እዚኣ ያው ካብ ከዚ ኣብዚኣ ኢና ንቕርብ ምሳሕ ፋሚሊ። ማለት ካብ ኣጋር 10 ግዜ ምብልሻይሲ ኣብዚ ይሕሽ ኢለ እየ። ማለት ፍሉይ ነገር ምሙካር ፅቡቕ እንድዩ። ብቻ ለኣማን ኢለ ሰርፕራይዝ እየ ክገብሮ እዛ ዓባይ ንብረት እዚኣ ገዚአ እኒአኹ። ደስ ክብሎ እዩ በቃ ንመሐጎሲቱ እንድዮ ኩሉ ግዜ ፋሚሊ። ደስ ክብሎ እዩ በቃ ኣብዚ ገዛ ንብረት ይበዝሐሉ ኣሎ እዩ። ብቻ እዚ ቪድዮ ክስካዕ መጨረሻ ተኸታተሉ ኢኹም ፋሚሊ። ያው ይመቻቸልኩም ኩሉ ነገር። ኣብ ከዚ ክመፅእ እዩ ፋሚሊ ደዊለሉ እየ። ኣብታቴን ኢኽ ገለ ኢልኒ ፋሚሊ። ያው ንፀበዮ። ንቐራርብ ምሳሕና። ለነገሮ ይቕርብ እዩ። ምስ መፅእ ዋላ ክቐርብ እየ። ኮፍ ኢለ ክፀንሕ እዚኣ ፋሚሊ ብሙድ እዚኣ ከይርእያ ኣለ። ንሕባ። ፍቅር። ኤማ ከያ። ጓደኛ። ሞኻ። ኣነ ጓደኛ ይተማ። ኦፍ። ኣይ ኮይንካ ሌላ ካራካራ ምትራን ዝሓያ። ሰላም ንበለና። ምን ማለት? ጓደኛ። ዋ፣ ላ፣ ላ፣ ኣይ፣ ና ሽክሽክ ምድረም። ና፣ ና፣ ና። ኣይ፣ ኣቲ ዋ፣ ሓዘን ጓደኛ። ዋ፣ ንዓንዶ ታንካ ማከል ባ። ዛዕከል ያ። ከመይ ኒና? ከመይ ነይሩ ስራሕ? እንታይ እዚ? እንታይ ማለት? እንታይ ዝብለኒ ማለት? ሞቼ ካላ? ዋ፣ ሞቼ ኒ ዓኻና። እንታይ ማለት? ዋ፣ ኣታ ኣክላንዶ፣ ኧረ፣ ከሊ፣ ጓደኛ፣ እንታይ ይስዓም ገለ፣ ዋ፣ ኧረ፣ ደስ። ኣኸማ። ሞቼ እንዶ? አ? እንታይ እዚ ናይ መን ክዳን እዩ? ዋ፣ ማዕከይ። ዋ፣ ኣታ እንዶ። ኣዩ። እንታይ ዝሞት? ያው የርክብ ኣለኹ ኢና ኢኻ። ኣይ፣ እንታይ ትኾን ኣለኹ? ንሸና ቃልያትኒ። ትቐጽል ዶ? ከመይ ኢላ ትፊድ? ተስፋይ ትድገም ኣይ፣ ሎ፣ ጉዳይ ሃምዚ ዲኹም ካብ ገዚ። አ? ሞቼካ እንዴ? ኣይ። ሞቼካ ዶ? ሓሪፍ ኢሉ ደገ ሃምዚ ኢልካ፣ ኣቴመና ዓዊሳ ኣረጊት ተምሲሉ። ዋ፣ ኣታ ክላላዊ ኣረጊት ሰው ይመስል ዋ። ከማ፣ እዚ ኮነ ኣረጊት ትኾን ኣውጣት እኮ እዚ። ከሊ እንዶ ዋ። ኣዮ፣ ባ፣ ኧረ ናሰብ ኣእምሮ ትነክእ። ናይ ጸሎት ቀስ ደቂ ኣይ፣ ኖ፣ ኖ፣ ከምኡ ኣይኮነ፣ ክላን ዶ፣ ባ። አ? ኮፈል አ? እሺ፣ እስቲ፣ እስቲ፣ ኮፈል። እስቲ። እንታይ እዚ? ባ፣ ኧረ ከሊ። ባ፣ ኣነ ኣለኸ ከሊ ፉቻ። ባ፣ ኣነ እንዶ ገደኛ ባ። ኣይ፣ ሓሪፍ ባ፣ እዩ። ባ፣ ባ፣ ምሳይ፣ ባ፣ ክላን ዶ። ኣነ መሃዝ ምሳይ ጠሚኒ፣ ኣይትቐልድ፣ ኣይትቐልድ። ኣታ ከሊ እንዶ ባ፣ እንታይ ኮይኑ? ቀልጥፋ እዩ፣ ምሳይ ቀርብ ፍቕረይ። እሺ። ሃሞ ክቡቼ ከዋ? ኩሉ ግዜ ሃምዚ ክብል? አ? ኣቲ ሃምዚ ክትብላ ቀርብልና ኢለ። የት ሞቾ ኸይ? ብሌኒ ትቐልድ እዩ። ሓሪፍ ኩኒ እኳ ቀርለይ ድማ። ኣይ፣ ኮኒ ኮድኖ። ኸይዱ መሲልካ? ያው፣ ትርኢ ኣለኻ፣ ሳእኒ ገለ። ካብ ከዚ ከምዚ እዩ። ኢኻ ትኣጀል ገለ? እ? እሺ፣ ኣቐርለይ። እሞ ካብ ልቢ እንዲ ተመችኒ ይበለኒ ጓደኛ። ኣትብለኒ። ተመችኒ ይበለኒ፣ ካብ ልቢ። ተመችኒ ይበለኒ። እንታይ ረባይ? ጓደኛ ተመችኒ ይበለኒ። በል፣ ኣየረ ጓደኛ ሓፍተኝ። በል እንዶ። ተመችኒ። እንታይ ቀርብ ጠሚና እኛ? ኢደ ኢላ ክትኒ። ዋ፣ ጓደኛ። ጀግ፣ ጀግ። ደገ፣ ደገ። ሴትኸንደ ጠሚና። ዋ። ፈድያ ወለላ ኢላ ስራሕ። ደገ ማይ ትሓፀብ። ደገ? ኣሕፅብኒ ደስ ትብል። በቃ፣ ኣብዚ ኢኻ ፃሕ ትብል። ዋ፣ ኣታ ከሊሎ ኣየርድእካ ድዩ? ኣይ፣ ክንደይ ተቐቢዛ። እንታይ ኢኻ ኣለኻ? ብሌኒ ማርያም ንችለይ ተዝሐ ቀርለይ ዶ ፍቕረይ? ስምዕ እንዶ ድና። ኣብዚኣ እኒኣ ማይስ ትሓፀብ። ይትረደካ ድዩ? እንታይ ግላስ ጌርካ ዋጋ ትሰብካ? ኪድ ኣብዚኣ ትሓፀብ። እንታይ እኒኦ ችግር? እንታይ ትኾን ኣለኺ? ኣነ ምሳሕ ላቐረብኩልካ ክፀንሕ። ሃይ ጓደኛ፣ ይትመቹኻይ? እ? ኣታ፣ ኣታ፣ ትኾንላይ ድዩ? ባ፣ ኣታ ከልየና እንዶ። ስልችኸኒ እኮ ኸዝስ። ንዓ፣ ንዓ ክትሓፀብ። ኣሕፅን ድብሌኒ። ምሳሕ ገለ ኣነ ክቀራርብ። ንስኻ ትሓፀብ ንዓ ደገ። ኣይ ፍቅር ኣሕፅኒ ደይ ትኸልድ ወለለ? ጓደኛ፣ እንታይ እዩ ተሰልችየና ኣለኻ ባ? ደገ ድማ ንበልዕ። ደገ ማርያምና ትሕፅና? ሃይ ጓደኛ፣ ደገ ክለነስ እ? ኣይትቐልዱ ኣበሉ ማለት። እንደውም ናስዋ ገለ ተሃሊካ በቃ ልማዓት ጨድ እንድያ። ሃ? ንሕና ንቐልድ። ሃ፣ ጓደኛይ። ዎ፣ ዎ። በልና ኣቕርብለይ ምሳይ። ትድሞ ለካ ጸሎት ለኹሉ ክፈጥኖ ይባላል። ያው ለዛ ፖፖ ጸኒሐ ክዓቅብ እየ። ጸኒሐ ክገብራ እየ ቆልዓ፣ ዝሮብ ነው ጉዳይ ካል። ንዓ ጓደኛዬ፣ ኣብዚኣ ኮፍ በል። ኣይ፣ እቲ ተቐልደ ፍቕሪ ታትኩን። ምግቢ ክቐርብ እያ። ኣክል። ኣቲ ዝቖልዑ ለውፂ ስርዓት ጌርኪ ብልዕ ማዲ ተቐርቢ ህዝባ። ኣረ፣ እንታይ እዩ ጭቕጭቕ? ዋ፣ ኸይን ዝኸ ሃማኽ ኸይን። ከዘይ ትቕልዲ ባርያም እንክበ። ወዲ ወዲ ባርኽ ድዩ? ኣይ፣ ኣቲ ልዕሊ ስርዓት ጌርኪ ማርያም እንተናድን ለኻ ፍቕሪ። ዋይ! ኣይ፣ ኣታ ልሰምዕ ዶ የለይ ፍቕሪ እያ። ካብ ገዝ ጓደኛ ጓደኛ እያ ንበሃል። ወይ ወዲ ነዋ። እንታይ ፍቕሪ ገለ። ባ፣ ኣይትሽቃለጥ እንዶ። እንታይ ነገር ይምችኒ? ነማን እየ? ያው ትርኢ ኣለኻ፣ ኣለኻ፣ ክፍያ ጓደኛ። እንታይ እዩ ዝኸተል? ትምችኒ እዩ የለካ ኣለኹ። እስኻ እንታይ ክትገዝእ ኸ? እዚ? ባይ። ሚለኩ እያ። ሚለ ዲኻ ይስን? ሓደ ብስሬ ስለ ኣለቅሕኒ ኢለ እየ ልዝዳ እንትን፣ በቃ ምሸት መፅእ ምስ ሰብኣየይ ክኸፍለካ ኣይለቅሕኒ ኢለ እየ፣ ተሞዲ? ሚለ እኮ እያ እዚኣ። አ? መን ክኸፍሎ? ዋ፣ ኣማነየ። ደርሆ። ኣታ ጓደኛ እንታይ እዩ ኮይኑ ዘይትሓዝ ለማት እንጀራ? ስርዓት ጌርኩ ደርሆ ፍቕሪ። ኣዩ፣ እዚ ኸዚ ግዜ ስሓን እዚ ዓይነት በላልዓኒ እያ ድያ? ኣይ፣ ክልዓል ትኸድል። ኣታ ሓፍቲ ሕደግና ኢኻ ኧረ ጓደኛ ትኸልስ። ማ ትቐልድ? ኣኽቢረካ ወይ ተልዒለኒ ኢኹ። ኣይርአካ ኢሉ። ኮፍ በል ሽዋ። ወኽ ወኽ ኢልና ሕዛ ኩፍያ የውፅእያ። እሞ ኮፍ ኢለ ስልክ ብልዕሊ ጣርኻ ዳላይ ተናድኒ። ስርዓት ዘለዎ እዩ ብልዕ ብሌኒ። ፀብሒ ተጎርሊ ድንሽ ዶ ይኸልዓና? ኣይ በልማ ፍቅር ኣይትቐልዳ ማርያም። ቆፍባ። እሷ እሞ ጎር ፀብሒ። ኩሕ ጠባሙ። ኣይትበል ሃድሃ። እሷ ፊጥስ ብልዓ። ብኣፍኪ ዶ ክትፀብሒ እታ ሓፍተይ? ዋ፣ ብጣዕሚ ተዛጊ። ኪዲ ማ እሷ ፀብሒና። ሓንቲ ዘን ድማ ክበልዕ ባ። ኣይ ማርያም ነይ ትቐልድ ፀብሒና እዩ። እሺ። ማለት ወዲ ወዲ ሰይ ኳሊሲ ጓደኛ ብላዕ። የምፅእኖ መዓት ፀብሒ እኒኦ። ምግቢ ክብላዕ እኒኦ ጓደኛ። ረዲካ ድዩ? ምግቢ ለይተበልዐ እንታይ ይብላዕ? ጓደኛ ይብላዕ። ዓርከይ። ፀብሒ። ዋ፣ ፀብሒ ትኾንካ። ሐዚ ፀብሒ። ታሙ ድዩ? ኣታ እንጀራ ዝጀመረ እንትፈ ይበሃል። ክብሪ ሃይልኻ ንመኣዲ ሽዶ። ኣይ ማርያምን ከይትቕልድ ስጋ ብሌን ካብኡ ፀብሒ ኢልካ ኣይትብልኒ። ካብኡ ፀብሒ ባይ፣ ኣትፈልዲ ዶ? ተመንድለካ። ናብ መን ክደኺ? ባይ፣ ኣቲ ትቕልዲ ደ ስጋ ኣባተይ ማርያም። ካብኡ ፀብሒ ኢልካ ተልዕ ትኾንካ ብላዕ ክጥዕም። ስጋ ፍቅረይ ተናድድ ማርያም። ኣይትቐልድ ምጫርኳ እዩ። ብጣዕሚ ተወፅዐ ነይረ። ኣይተስገልግል። ኣነ ክተሰክፈኒ ትሞክር። ሲጀመር ኣነ ኣይስከፍ እዩ። ወድ ሹቕ እየ እሺ። ብራዘር። ኣይ ማርያም። ምንም ኣይመስለኒ ኣነ። ምንምስ ኣይመስለኒ። ተረዲእካ ድዩ? ካብ ኣነሲ ቀሪክለይ ፀብሒ ምጫርኳ እዩ። ኣነሲ ይብለካ ኣለኹ። ኣብ ህይወተይ ብዙሕ ፀብሒ በሊዐ እንድየ። ልክሽ ፖፖሎ ይብላዕ ምግቢ የለካ ኣለኹ። ንሃመይ ትሰከፍ ደሕና። ሃመይ ትረዶ እየ፣ ተረዲእካ ድዩ? ኣረ ይትሰከፍ ኖርማል እዩ ቅልብ ብሎ። እንታይ ተካብልኻ? ሻዓ ዝላላ ክንሃለርካ። ሃይ ማርከይ። ችግር ነው ድዩ? ጓደኛ። ችግር ነው። ስጋ ኣባቲ ትቐልድ ማርያም። ካብዚ ዶ ክፀብሒ ክለይ? ታሙ ድዩ? ኣይ ማርያም ነይ ትቐልድ። ኖ፣ ኖ። ሲል ከዚ ክላን ደግላሰ ከይትሰራ። ሓድሽ ኮ ይመስለኒ። ስጋ ኣባቲ ብሌን ተናድድ። ስምዐኒ ደይ። ታሙ ድዩ? እዚ ዝተበላዕኩ እኮ ኢልካ። ሲጀመር ካብ ከዚ ምግብና ሰብ ከም ዘለና ነቕርብ። ተረዲእካ ድዩ? ኣከዳድና ኣነ ካብ ከዚ ከምዚ፣ ምግብና ከምዚ። እንታይ ክትኾን ንኺ? ብልዕ እኮ ኢልካዮ። እንታይ ኸውን ካዚ? ትዳ ሓደ ኣፋፌ ትመልስለይ ትፍቲ። ኣፋፌ፣ ዋ፣ ከዚ ኮነ ስጋ ኣባቲ ብሌን ትቐልድ። ክላ፣ ክላ፣ ኣይትከሊ ቀውዒ፣ ኣይትከሊ ቀውዒ። ሲጀመር በሊዕካዮ ዶ? ማርያም፣ ክብርኻ ኣቲ ስነ ስርዓት ጌርካ ኣታ ንእንጀራ ክብሪ ሃሊካ ሲጀመር። ብዙ ዶ ኸባሪክለይ? እዎ፣ ብቐሪርካ በሊዕካ ዶ? ትዳ ኣንተርተር ኢልካ ይተዋጋኒ። ኣነ እኮ እንታይ ድዩ ዘይተረድአኒ ሲ? ብልዕ ኢልካ ስኻ ከዚ ምስ ረኣኻ ኢኻ ኢልካ። ለይረኣኻዮ ግን በሊዕካ ኢኻ። እንታይ ገፍገፍ ትለኺ? ገፍገፍ ይኾነ እዚ። እንታይ ክላንዶ? ቆይዒ ምሃ። ማርያም ነይ ትቐልድ። ቆይዒ ምጸለይ። ክላንዶ ናበይ ኮፍ ኩላ? ከዚ ማዕረ ኢና ተጸፊዕካ ንኽልተ ተጸፊዕካ። ዋልዛ ደርሆ፣ ታታ ትኾንዳ? ስኻ በታይ ትኾንልኻ። ስጋ እንደውም ባቲ ዕረፍቲ ሞቻሴ የለይ እንደውም። ተረዲእካ ድዩ? ካብ ከዚ ሲ፣ ወይ ይቅርታ። ካብ ከዚ ተረዲእካ ካብ ድዩ? ትኾንልኺ። ኤ ማዓርከይ፣ ኣነ ማለት እዩ። እንታይ እየ እሞ ክምሕየልካ? ኣይርደእካ ኢል መሓልኩ ተመሓልኩልካ እምበይሲ ጓደኛ። በቃ ኩሉ ነገርስ ለከስ ድሕሪ ዘይመኮርካዮስ ኣይጥዕምን። ተረዲእካ ድዩ? ምስ መን ድኺ ነይርኺ? ኩሉ ነገር ማለት ትምኩሮ እኒኤካ። ተረዲእካ ድዩ? ሓደ ስነ ስርዓት ጌርኪ ዶ ዋጋኒ? ኣየ ሆሚ ወይ ተረዲእካ ድዩ? ግን ከዝ ፖፖ ርኢኻ ተሰኪፍካ። ኣቲ እንታይ እንታይ ኮይንኪ? ክልማ ዝስደድያ? ኣይሰዲ። ኣቲ ስደድያ ተመንድለካ። ኣቲ ምስ መን ድኺ ውዕልኺ? እኔ። ስጋ ኣባቲ ብልኒ ተናድንልኺ ማርያም። ስኻ ኣነስ ከኽብረካ ኢለ ነይረ፣ ተረዲእካ ድዩ? ስኻ ግንስ ክብረትካስ ትቕንስ ኣለኻ። ኣነስ ብጣዕሚ እየ ተፃዊረካ፣ ተረዲእካ ድዩ? ኣነ እንታይ ድየ ሓሲበ? በሊዕናስ ስዋ ክንሰቲ ገለ እየ ሓሲበ ነይረ። እስኻ ግን ችግር የብሉይ። ኣነ እኮ ችግር የብሉይ፣ ክሓልፈካ እኮ እየ ሎማዓንቲ። ተረዲእካ ድዩ? ብቻ ግን እንታይ ትኹን ንኸት ሓፍተይ? በስመ ኣብ ኖ፣ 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 እንታይ ድዩ መሲልካ እዩ ማዓርከይ? ኣይ ስጋ ኣባቴ በስመ ኣብ በል። ዳ ክኸደልካ ለየ ዋላ ኣነ። ምስ መን ንኽውዕልኺ? ክኸደልካ እየ። ምስ መን ንኽውዕልኺ? በይነይ እኮ ኢለካ ገዛ እየ ውዒለ እናሰራሕኹ። እንታይ እማ ትኾን ንኻ? ክዳን እንዳዓቐቕኩ ገለ እየ ውዒለ። በስመ ኣብ ምስተሊ። በስመ ኣብ። ማርያምን ለይ ብጥዕና ክፍቕረ። ዋ፣ በስመ ኣብ ዶ ኢልካኒ በስመ ኣብ ኢለ። ልሓም እንድሕር ኮይኑ ወይ ዝኾነ ተሃልዮ እኮ በስመ ኣብ ይብሎ ዶ? በስመ ኣብ በል ኢልካኒ በስመ ኣብ ኢለ። ኤይ ማዓርከይ፣ እንታይ ኾንካ ኸዚ? እንታይ እኒኦ ችግርካ? ማርያም ብሌን እሽ በስመ ኣብ በለቃ። ኣብሊዕና ኣለሞ እዚ ምግቢ፣ ኣነ ኸስ ብጣዕሚ እዩ ጥዒሙኒ። እሺ በቃ ዕረፍ ጎበዝ በቃ። ኣነ ቅድሕና፣ ቅድሕና ፀብሒ። ኣይ ማርያም ችለይ ተናድድና። ቅድሐለይ እኮ ኢልካ። እንታይ ትነኻኒ ዝጀመር? ንባዕልኻ ኣይትብላዕ፣ ኣነ ግን ክበልዕ እየ። ስጋ ኣባቴ ብሌን ተናድድና። እንታይ ትኾን ንኺ? እዋ፣ ኣታ ስምዐለይ። ፍቕረይ ስጋ ብሌኒ ተናድኒ ኣለኻ። ኣረ ፍሽልኪ በቃ። ኣነ እንታይ ድለ ተረደኒ? የማዕርከይ በሊዕኻ ዶ እንታይ እዩ ችግር? በቃ እሞ ስቆለ ህዚ። ኖ፣ ኖ፣ ናዚ ምግቢ፣ ናዚ ክትኒኣ ፖፖ፣ ናዚ ክትኒኣ ፖፖ ድያ ትሰክፈካ ኣላ ሲ? ማርያም ግን ውዒልኪ ናይ ኣለባበስ፣ ናይ ኣለባበስ። እሺ፣ እሺ፣ እሺ። እንታይ ትኾን ኣለኺ? ዋ። እሺ፣ ጽናሕ ደሞ ብላዕ ርግዕ ኢልካ ኮንካ። ኣታ ዓይነት መልሲ ክትምልስለይ ኣለኺ ደ? እንታይ ዓይነት መልሲ ክትምልስለይ? ባዛ ደርሃ ቲፍት ትብላ። እጅስ እናደካ ደ? እሺ፣ ንዓ ማን ይቅርታ። ይቅርታ። ይቅርታ፣ ንዓ። ዋ። ንዓ፣ ንዓ፣ ይቅርታ። ስጋ ማን፣ ስጋ ማን፣ ይቅርታ፣ ዋ። ይቅርታ፣ ዋ። ፕራንክ እዩ፣ ዋ። ፕራንክ እዩ፣ ፕራንክ። ስጋ ማን። ፕራንክ ባዞ ዶ ጸር ፕራንክ ይግበር እዩ። ካሜራ። ኣሁን ያው ትረግጾ ማዝና ኣፍካን ትንፍልልካ። ካሜራ ነይካ። ካሜራ፣ እሺ፣ ካሜራ ርእስ እንታይ እዩ? ብዙ የብዕኽን እንታይ እዩ ፕራንክኻ? መዓት ኣይተሞ ድዩ? ኣይ፣ ስጋ እሺ፣ ባት እሺ። ይበል። ኣይ፣ እሺ፣ ማርያምን፣ እሺ፣ ይቅርታ ኮፈል። ፕራንክ ሕነ ምፍላይ ኢለ እየ፣ ተረዲእካ ድዩ ኣማኒ ማዕረ? ሕነ ምፍላይ ኢለ እየ። ብዙ ጸርሒ ቀሪብክ ለይ ሕነ ትፈድኒ። ትሪኦ ኣለኻ፣ ኢኻ ያው ስረ። ሕነ ምፍላይ ኢለ። ኣነስ ብዙ ዶ ክቀሪብክለይ? ኣታ ኣማኒ፣ እታ ሙሉ ሓድሽ ኣይ፣ ቦታ ስጋ ሓደ ኣይተናድኒ። ስጋ ኣማኒ ከዘይ ከዘይ። ካብዚ ድዩ ጸብሒ ክለይቲ? ኮፍ ማለት። ኮፍ በል ንዓሞ ይተዋ። ይቅርታ እሺ መድኃኔዓለም፣ ካብዚ የወፃው ሓኹልካይ። ብባዞ ስጋ ኣማኒ። ይቅርታ ትብልኒ። ብባዞ የወፃኹኻይ። እንትን እዩ፣ እዚ ሓድሽ እዩ፣ ከዚ ገዚአ መድኃኔዓለም ስጋ ኣማኒ ማዕረ። እዚማ ካብ ብረት ድስቲ እየ ጸቢሒልካ ጸኒሐ። ስጋ ኣማነ እየ። ኣብዚ ከዚ እየ ዓቂነ፣ ዝጸብሒ ክውስኽ ኢለ ከይደ ሽዑ እየ ዓቂነ። ስጋ ኣማኒ ማዕረ። ሓደ ትነደድ። ኣይ ኣማኒ እየ፣ እዚ ጥዑይ እዩ፣ ንዓብ ላዕሲ ኢልካ። ማርያምን እዚ ጥዑይ እዩ፣ መድኃኔዓለም። ካሜራ ከዕጽሽ። ግን እዚ ጥዑይ እዩ ዶ? ማርያምን ከሳስ ድየ? ኣይ ኣማነ ይቅርታ እሺ ጎይታዋይ። እሺ። ኣማነ ማዕረ ይቅርታ። ማለት እሺ በለን። እንታይ ድዩ ዛና ብቐዳማይ ፕራንክ ዝሰራሕካኒ ማ ሕነይስ ብደንቢ ሕነይስ ክፈድኒ እኒ እየ። እሞ ብባዘ ሰብ ዘቢለይ ሰይ ድብረኪ። ኣማነ ታሞ ክገብር ፕራንክ እኮ እዩ ግዴታ። ያው ፋሚሊ ሰላም በሎ መጀመርያ። ቤተሰብ ትሪእዋ ኣለኹም እንታይ ዓይነት ፕራንክ ትገብር ዳ ኣባዞ ጸብሒ ሪኢኹም ኣይትፈልጡ። ግርፈጥፈጥ ለለ ስራሕ ክሰርሕ ኣይ ኣለኻ። እንትን እዩ እኮ ምንም ገብረ ይኽእል ፋሚሊ በቃ ሕነይ ዝናበ ቀዳማይ ምውፃእ እዩ ኣዊኒ። ዋላ እዚ ይቅርታ ተሰኪፈ ግን መቀለኸ ዝለ እሺ በቃ ከለዓዕሎ ኣማኒ ማዕረ ብጣዕሚ ይቅርታ። ሶሪ፣ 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 ሶሪ። ብዙሕ ግዜ ማለት እሺ፣ ፍቕረይ ችግር የለ። ዝሮ ሕነይ ፈድየ እየ ፋሚሊ። ብቐዳማይ ዝና ፕራንክ ከደለኸ እሺ ችግር የለ፣ ህረኪ። ችግር የለ። እንታይ ድዩ ፋሚሊ መሲልኩም ዝና ብቐዳማያት ሲ፣ ዝኾነ ፕራንክ ዝገበርካኒ ብጣዕሚ እየ ተናደ ነይረ። ሕነይ ፈድየ ሞቼኒ፣ ሞቼኒ። ያው ፋሚሊ ኮሜንት ይደሊ እያ። ቻዋት ሰላምኩም ብዝሕዝሕ እየ ለለይ። ቻዋት ፋሚሊ።